ባህላዊ ጸጋ ኣብ ምስሳን ተኽሊ ተምሪ። ሰላም ዝኸበርኩም ተኸታተልቲ ድምፂ ሓፋሽ ኤርትራ። ቤት ጽሕፈት ክፍሊ ሬድዮ ክሊማዊ ጸጋ ኣብ ምስሳን ተኽሊ ተምሪ። ንሎሚ ካብ 2004 ጀሚሮም ን16 ዓመታት ምስ ተኽሊ ተምሪ ንዝተጓዕዙ ኣባላት ሃገራዊ መዕርፎ ነፈርቲ ምጽዋዕ ኢና ቀሪብናልኩም ዘለና። ንሳቶም ተመክሮኦም እዮም ከካፍሉና። ክብገሱ እንከለዉ ኣብ ኣፎም ዝኣቱ ፍረ ተምሪ ዘይኮነ መንቀሊ ምኽንያቶም ነቲ መንግስቲ ሃኒጹ ንዘረከቦም ኣህጉራዊ መዕርፎ ነፈርቲ ምጽዋዕ ብተኽሊ ተምሪ ንምውቃቡ፣ በብእዋኑ ኣብ ከባቢ ስርሖም ንዝኽሰት ካምሲን ይኹን ካልእ ዓይነት ንፋስ ንምቁጽጻር ዝብል ዕላማ እዩ ነይርዎም። ብዛዕባ ተኽሊ ተምሪ እውን ኣፍልጦ ኣይነበሮምን፣ ግን ተበጊሶም። እንሆ ሳላ ዝተበገሱ መዛረቢ ዛዕባ ኮይኖም። ዝኸበርኩም ሰማዕትና፣ ንሎሚ ምስኦም ኢና ከነዕልል፣ ምክትታልኩም ብኽብሪ ንዕድም። ወስካቲ ተኸል ከሐዳስ ወጅሃ ሻኻታቲ ጠጣሕ ክመላስ ግርማ ብእኽሊ ብተኽሊ ብሃብቲ እንስሳ ዓደይ ዓደየ ዓደይ ይበርክት ግምጃ። ብመጀመርያ ሽምካን ስራሕካን ክትነግረኒ? ኣብርሃም ጊለ ይበሃል። ኣካያዲ ስራሕ ናይ ሃገራዊ መዕርፎ ነፈርቲ ምጽዋዕ እየ። ሕራይ ኣቶ ኣብርሃም፣ ሎሚ ኣብ ከባቢኹም ብዛዕባ ዘሎ ሓደ ጉዳይ ክዛረብ ደልየ። ብቐጥታ ድማ ምስ ተኽሊ ተምሪ ዝተኣሳሰረ እዩ። ነቲ ኣብ ከባቢኻ ዘሎ ተኽሊ ናይ ተምሪ ትፈትዎ ዶ ኣብርሃም? ዋ ዋ፣ ብጣዕሚ ጽቡቕ። ናይ ብሓቂ መጀመርያ ዓሲምባ ከመስግነካ ይፈቱ። ነዚ ናይ ኤርፖርት ዘሎ ኩነታት ናይ ተምሪ ንኽንገልጽ ናብ ህዝቢ ንኽተላለ ዕድል ስለ ዝሃብካና መጀመርያ የመስግነካ። ቀጺለ እዚ ተምሪ ዋላ ንሕና እኳ ስለ ዝለመድናዮ ጋሻ መጺኡ ክሪኦ ከሎ እንዲ እቲ ቀንዲ እቲ ናቱ ጽባቐን እቲ ናቱ ፍትወትን ዝግለጽ። ሕጂ ኣብቲ ከባቢ ማዕረ ክንደይ ለውጢ ገይሩ ኣሎ ምስ ረኣኻዮ ኢኻ ትሪኦ። ስለዚ ኣገዳስን ብጣዕሚ ደስ ዘብልን እዩ። ስለዚ ትፈትዎ ኢኻ ማለት እዩ። ብጣዕሚ። ሕጂ ስለ ትፈትዎ እንታይ ትገብረሉ ነቲ ተምሪ ኣብርሃም? ዋ፣ ዘድሊ ምክንኻን ኩሉ ዓይነት። እቲ ናትካ ሰብኣዊ ክፋል እቲ ኣብርሃም ዝበሃል እወ። ምስቲ ተኽሊ ዘለዎ ምጥባቕ እየ ክፈልጥ ደልየ። እቲ ናትኩም ናይ ክልቲኹም ርክባት እየ ክፈልጥ ደልየ። ብጣዕሚ ጽቡቕ። ማለት መዓልታዊ ተደሪአዮስ ገለ ዘጉደልኩ ኮይኑ ይስምዐኒ። ሕጂ ኣብ ምንታይ ንመጽእ? ነዚ ከምዚ ዝኣመሰለ ኩነታት ዝፈጠረ እንታይ ጽባቐ ስለ ዘለዎ እዩ እቲ ተምሪ? ሕጂ እቲ መጀመርያ ትርኢት እዩ፣ ነቲ ኩነታት ነቲ ቦታ ምድረ በዳ ዝነበረ ናብ ሓምላይ ቀይርዎ ኣሎ። እዚ እቲ ዝዓበየ ቀዳምነት እዩ። ካልኣይ ኣብቲ ኤርፖርት እውን ክትከል ከሎ መሰረቱ ነቲ ኤርፖርት ናይ ዊንድ ብሬክ ተባሂሉ እንዲ ተገይሩ ነይሩ። ትሪኦ ኢኻ እቲ ጥላል ካምሲን ክመጽእ ከሎ ብሬክ ክገብሮ ከሎ ብዙሕ ኣድቫንቴጅ ኣለዎ። ልዕሊ ኩሉ ልዕሊ ኩሉ ብፍላይ ኣብዚ 3 ዓመታት ጀሚርካ ግን ፍረ ከዓ ከውፅእ ጀሚሩ። እቲ ፍረ እቲ ንዓና ኮይኑስ ነዚ ከባቢና ከማን ከነካፍል ጀሚርና ኣለና። ስለዚ ሕጂ ናብቲ ካልእ ጉዳይ ናይ ሕቶ ወሲድካኒ ኣለኻ። እታ መጀመርያ ካብ መዓስ ተኺልኩሞ? ብግዜ ትዝክሮ እንተ ደኣ ኮንካ ክንደይ ነይሩ ብቁጽሪ? ከመይ ዝኣመሰለ ክንክን ይግበረሉ ነይሩ? ናይዚ ተምሪ ኣብ መወዳእታ 2003 እዩ ተተኺሉ። ኣብቲ እዋን እቲ ካብ ዓብደላ ዝበሃል ኤርትራዊ ኣብ ሽዕብ ዘሎ ካብኡ ዳርጋ ልዕሊ 1800 ዝኸውን ፈልሲ ገረብ እዩ ተገዚኡ። ኣብቲ እዋን እቲ ኣካያዲ ስራሕ መዕርፎ ነፈርቲ ኤርትራን ዳይሬክተር ጀነራል ሲቪል ኣቪዬሽን ነበረ ጳውሎስ ካሕሳይ ዓብዪ ጻዕሪ ገይሩሉ። ፕላስ ኩባንያ ህንጻ ገደም፣ ሕጂ ኩባንያ ህንጻ ቀይሕ ባሕሪ ተባሂሉ ዘሎ፣ ካብ ወዲ ማይ ጀሚርካ ስጋብ ኩሎም እቶም ኣባላት ኣብዚ ከባቢ ዝነበሩ ኣባላት ህዝባዊ ሰራዊት፣ ሰራዊት ባዕሎም ናይዞም ሰለስተ ውህደት ዳርጋ 3 ኪሎ ሜትር ናብ ሸነኽ ምብራቕ ዘሎ ኣብኡ 3 ኪሎ ሜትር ዝርግሐ ዘለዎ ብሸነኽ የማን ስጋብ ሓሙሽተ መስመር ዝኸይድ ነፍሲ ወከፍ ተምሪ ናይ 6 ሜትሮ ፍልልይ ዘለዎ ማለት እዩ። ብሸነኽ ጸጋም ከዓኒ ስጋብ ሸውዓተ ላይን ዝኸይድ ጉድጓድ ተኳዒቱ በብእብረ ክግበር ተባሂሉ 1800 ተኽሊ ተተኺሉ። እዚ ኣብ መወዳእታ 2003 ማለት እዩ። ብሓፈሹ ስጋብ 450,000 ናቕፋ ከዓ ወፃኢ ተገይሩሉ። ሕጂ ብመንጽር እቲ ዝፈሰሶ ካፒታል፣ ብመንጽር እቲ ተኺልኩሞ ዘለኹም፣ እቲ ትጽበይዎ ዝነበርኩም ግርማ፣ ውጽኢት፣ ጽባቐ ንምጭባጡ ክኢልኩም ዶ? እወ፣ ሕጂ እቲ መጀመርያ እዚ ኩሉ ወፃኢታት ክግበር ከሎ ንሰለስተ ዕላማ እዩ ተሰሪዑ። እቲ ኤርፖርት ከም ኣፍ ደገ ወይ ወደብ ንኣጋይሽ ነፋንወሉን ንቕበሉን ከም ምዃኑ መጠን፣ እቲ ዝመጸ ጋሻ ጽባቐ ናይ ኤርትራ ክርኢ ተኾይኑ መጀመርያ ብኤርፖርት እዩ ክጅምር። ስለዚ ካብ ምድረ በዳ ሓምላይ ቀይርካ ሓምላይ ቦታ ክርኢ ከሎ ሓደ መግለጺ ትህቦ ኣለኻ ነቲ ህዝቢ ማለት እዩ። ገረብ ተምሪ ጥራይ ዘይኮነ ካልእ ዓይነት ዕምባባታት፣ ካልእ ኣግራብ እውን ኣለና። ብሓፈሽኡ ብፍላይ ብተምሪ ክንዛረብ ተኾይንና ግን ኣብዚ 3 ኪሎ ሜትር ዘሎ መጀመርያ ነዚ ዝበልኩኻ ዓላማ እዩ። እትው ክብል ከሎ ሰብ ወይ እቲ ገያሻይ ወይ ተገልጋላይ ሓምላይ ቦታ ይርኢ። ካልኣይ እዚ ዘለናዮ ቦታ ናይ ካምሲን ሙቐትን ዘለዎ ስለ ዝኾነ ከም ዊንድ ብሬከር እውን የገልግለና ማለት እዩ። ሳልሳይ ፍረ፣ እቲ ካብኡ ንረኽቦ ፍረ ከዓኒ ንሰራሕተኛና ኮይንናስ ነዚ ከባቢና እውን ቁሩብ ከነጥዕም ጀሚርና ኣለና። እዚ ሰለስተ ብልጫታት እዩ ዘለዎ። እስኪ ኣብርሃም፣ ግዜ ዝወሰደ ኮይኑ ይስምዓኒ። 2003፣ 2002 ተኺልኩሞስ ፍረስ ድሕሪ ነዊሕ ዓመታት ኢኹም ረኺብኩም ዘለኹም ሕጂ። እንታይ እዩ እቲ ምኽንያት? ምኽንያቱ ካብቲ ዝረኣኽዎ ካብ 4 ክሳብ 7 ዓመት እዩ ዝውድኣሉ ፍረ ንኽህብ። እወ። ግዜ ግን ወሲዱ ኣሎ እቲ ናትኩም። እንታይ እዩ እቲ ሚስጢር? ሕጂ እቲ ሚስጢር እንታይ እዩ? እቲ ኣብቲ ግዜ እቲ ክትከል ከሎ ከምዚ ሕጂ ሳይንሳዊ ፍልጠት ኣይነበረናን። ኩልና ኣነ ሽዑ 2005 ኣብዚ ነይረ። 2016፣ 17 ሳይንሳዊ ኣፍልጦ ኣይነበረናን። ዓብደላ ንባዕሉ ትራይ ኤንድ ኢረር እንዳገበረ እዩ ክሳይ ዝኸይድ ነይሩ። ክንደይ ማይ ትስትዮ፣ ክንደይ ስፍሓት ክህልዎ ኣለዎ፣ እቲ ጋብላ መዓስ ትቆርጾ፣ መዓስ ገለ ትገብሮ፣ ኩሉ ብዙሕ ነገራት እዩ ዘለዎ። ሕጂ ኮይንና ክንሪኦ ከለና እቲ ናቱ ክንክንን ጽባቐን ክግበረሉ ዘለዎ ኩሉ ነገራት ምስቲ ሽዑ ክትከል ከሎ ዝነበረ ኣፍልጦ በበይኑ እዩ። መዓስ ተዋስቦ ንባዕሉ፣ ብኸመይ ተዋስቦ፣ እዚ ኩሉ ኣፍልጦ ኣይነበረን። ደሓር ግን ኣብ 2017 ሚኒስትሪ ሕርሻ ጨንፈር ዞባ ሰሜናዊ ቀይሕ ባሕሪ ዝወደቦ ትምህርቲ፣ ክልተ ኣባላትና ዕድል ናይቲ ትምህርቲ ረኺቦም ተሳቲፎም ማለት እዩ። ካብኡ ንንዮ ግን እሶም ተማሂሮም ምስ መጹ፣ ነዞም ኣብዚ ዘለዉ ኣባላትና ኣሰልጢኖም፣ እቲ ሳይንሳዊ መልክዕ ሒዙ እንታይ ክግበር ኣለዎ ኩሉ፣ መዓስ ድኹዒ ትገብረሉ ገለ ኩሉ በቲ ሳይንስ ክኸዱ ስለ ዝጀመሩ እዩ እዚ ፍርያት መጺኡ። እምበር ቅድሚኡ ሓንቲ ተምሪ ተውጽእ ከይተዋሰበት ኣብኣ ከላ ትሓርር፣ ወይ ኣብኡ ከሎ ብንፋስ ባዕሉ ይዋሰብ፣ ከምኡታት እዩ ነይሩ እቲ ክስታይ። እታ ኣብ ኣፍካ ዘእተኻያ፣ እታ ናይ ቀዳመይቲ ፍረ ተምሪ እንታይ ዓይነት መልእኽቲ ሂባትካ? እዋእ፣ ሕጂ ክትገልጾ ብጣዕሚ እዩ። ኣጋጣሚ ሽዑ እቲ መጀመርያ ተምሪ ክፈሪ ከሎ ኣነ እቲ ማእከላይ ቤት ጽሕፈት እየ ተቐይረ ነይረ። ኣብ ኣስመራ ማለት ድዩ? ኣስመራ። እወ። ግን እቲ ፍረ ከም ዝበልኩኻ ንኹለን እተን ሚኒስትርታት ገሊአን ትካላት ገለ ስለ ዝስደድ ነበረ። እወ። መጺኡና እዚ እቲ ፍርያት ናይ ማሳዋ ኤርፖርት ተባሂሉ መጀመርያ ክጥዕማ ከለኹ፣ እወ። ልክዕ እቲ ስእሊ ናብዚ ዝስሕበካ ይመልሰካ። እቲ ዝፈሰሰ ገንዘብን ጻዕርን ኩሉን ከምዚ በጺሑ ክትሪኦ ከለኻ ከዓኒ ባህታ ይፈጥረልካ፣ ብጣዕሚ ደስ ዘብል ነገር እዩ። ስለዚ እቲ ጻዕርና ድኻምናስ ብኸምዚ ዓይነት ረኺብናሉ ኢልካስ ተሓጒስካሉ? ብጣዕሚ፣ ናይ ብሓቂ። ኦኬ። ሕጂ ኸ ንቐጻሊ እንታይ መደብ ኣሎ? ሕጂ ኣብ 3 ኪሎ ሜትር ኢኹም ዘለኹም። ንመጻኢ ሓሲብኩሞ ዘለኹም መደባት እንታይ እዩ ዝመስል? ሕጂ እንታይ እዩ ነይሩ፣ ዋላ ኣብቲ መጀመርያ ክትከል ከሎ፣ እቲ ብሓፈሽኡ እቲ ናይ ኤርፖርት ስፍሓት ካብ ምዕራብ ስጋብ ምብራቕ ዘሎ 8 ኪሎ ሜትር ዝርግሐ ኣለዎ። ሕጂ እቲ መደብ ኣብዚ 8 ኪሎ ሜትር ናይቲ ቅጥራን ጽርግያ ዘሎ ብክልቲኡ ሸነኽ ክግበረሉ እዩ እቲ መደብ ካብ መጀመርያ ተሓንጺጹ፣ ግን በብእብረ ተባሂሉ ኣብዛ 3 ኪሎ ሜትር ጥራይ ተሰሪሑ። ሕጂ ዓቕምን ባጀትን ተረኺቡ ድሕር ተፈቒዱ፣ እቲ ዝተረፈ ክፋል ተሪፉ ዘሎ እውን በብእብረ ከምኡ፣ ምኽንያቱ እቲ ውጽኢቱ ሕጂ ንሪኦ ስለ ዘለና፣ እወ። ኣተባብዒ ከኣ ስለ ዝኾነ፣ ብኹሉ ነገራቱ ክንቅጽሎ እዩ እቲ ድልየትና፣ ባጀትን ዓቕምን ድሕር ፈቒዱልና ማለት እዩ። እሞ ብጣዕሚ ነመስግነካ ኣቶ ኣብርሃም፣ ካብ ደቅኻ ድማ ንገሊኦም ክተራኽበኒ በዚ ኣጋጣሚ። የቐንየለይ ዓሲምባ። ተስፋኣለም ዘካርያስ ሓደ ካብቶም ትምህርቲ ኣብ 2017 ዝወሰደ እዩ። እወ። ካልእ ዓመት ከኣ ብቐረባ ነዚ ተምሪ ኣብዚ ካብ ልዕሊ ዓመት ገይሩ ኣሎ ብቐረባ ካብ ዝከታተሎ። እዚኦም ክልቲኦም ከራኽበካ፣ ንተስፋኣለም ክበካ መጀመርያ። ትባይለይ ተሎ ገረባይ ምጭውቲ ወዲ ሰብ ከስተርሁ ኣብ ትሕቲ ጽላልኪ ኣዕዋፍ ተመሊሰን ገዛ ክስርሓልኪ ወዓደይ ዓደይ ዓደይ ለምለም ኩንለይ። ተስፋለም ዘካርያስ፣ ኣበይ ኣለኻ ሕጂ? ኣነ ኣብዚ ኤርፖርት ሓላፊ ጨንፈር ኤሮድሮም ኦፕሬሽን እየ። ሕጂ ነቲ ተምርስ እንታይ ዓይነት ሓልዮት፣ እንታይ ዓይነት ምክትታል፣ ብዛዕባ ተምሪ ኣፍልጦኻ ከመይ ይኸውን? እቲ ተምሪ ነዊሕ ጉዕዞ ዝተጓዓዘ እዩ። ከቢድ ሓላፍነትን ሓልዮትን እዩ ዘለና ኣብ እቲ ተምሪ። እቲ ኣፍልጦ ናይቲ ተምሪ ከዓ ምስቲ ነዊሕ ምሳና ዝኸደ ከም ተቐያያሪ ለውጥታት ዝረኣናሉ ኣብዚ እውን ሓደ ኣፍልጦ ሂብና እዩ ማለት ክትሪኦ ጥራይ ነዊሕ ዓመት ኣስታት 16 ዓመት ምግባር ሲ ቀሊል ኣይኮነን። ክህበካ ዝኽእል ኣፍልጦ ወይ በቲ ትሪኦ ምሳኹ እውን ኣብዚ ናይ ዞባ ሰሜናዊ ቀይሕ ባሕሪ ኣብ 2017 ጥር ዝበለ ናይ እዚ ተምሪ እቲ ኮርስ ወሲድና ነርና። ዝያዳ ከዓ ገይርና ማለት እዩ ምስቲ ናይቲ ተመክሮ ዝነበረና ማለት እዩ። ሕጂ ኣብ ውሽጢ እቲ ዝሓለፈ 16 ዓመት ክትሪኦ ከለኻ ቅድሚ እቲ ትምህርቲ ምውሳድካን ድሕሪ ትምህርቲ ምውሳድካን ዘሎ ኣተሓሳስባኻ ክሳብ ክንደይ ተቐያየሩ? ኣብቲ እዋን ዳርጋ እቲ ታርጌት ከምዚ ዋና ኣካያዲ ስራሕ ክብሎ ዝፀንሐ ነቲ ውቃበ ናይቲ ኤርፖርት ቀላጥ ዝነበረ ቀይርዎ ኢልና ከም ሓደ ዕግበት ነርና። ካልኣይ እውን ነቲ ዊንድ ብሬክ ናይቲ ነቲ ንፋስ ማለት እዩ። እወ፣ ነቲ ካምሲን ዝበሃል ብሰሜናዊ ሸነኽ ዝመፅእ ናይቲ ዞባ እዚ እውን ከም ሓደ ሰባሪ ስለ ዝነበረ እሱ እውን ከም ሓደ ዕግበት ነርና። እታ ሳልሰይቲ ናይ ምፍራይ ግን ከምዚ ዝበልኩኻ ኣብዚ ናይ 2017 ምስ ተምሃርናዮ ማዕረ ክንድዚ ዓይነት ክንክንን ማናጅመንትን ዘድልዮ ዓብ ዓብዪ ዕማም ምዃኑ ሓደ ዓብዪ ክስታይ ገይርልና ማለት እዩ። እቲ ናይ መጀመርያ ፍርያት ምስ ረኸብኩም ከመይ ዝኣመሰለ ስምዒት ነይሩ ውሽጥኻ? ከመይ ዝኣመሰለ ጦብላሕታ ኣሕዲሩልካ? ሓሊፍና ኢኻ ትብል፣ ምክንያቱ እቲ ዝሓለፈ እዋናት ሰኣን ናይቲ ተን ክልተ ዕላማ ጥራይ ዝሓዝናየን ሸቶ ብምህራም ጥራይ ኢና ንኸይድ ነርና። ግን ኣብቲ እዋን እቲ እውን ከነፍርዮ ንኽእል ነርና ኢና ኢልካ ክስታይ ትገብር። ሽዑ ነዚ ኣብዚ ፍረ ምስ በፅሐ ንዑ ኢኻ ዘዘኻኽረካ። ግን በዚ እውን ሓደ ተመክሮ ረኺብናሉ። ኣብነት ናይዚ ዞባ ዋላ እውን ናይ ደረጃ ሃገር እውን ከም ኣብነት ክኸውን ምብቅዑ ብጣዕሚ ተሓጒስናሉ። ሕራይ፣ ብጣዕሚ እየ ዘመስግን ተስፋለም ዘካርያስ፣ የቐንየለይ። ሳልሕ ክትበኒ። ርባይለይ ተሎ ገረባይ ምጭውቲ ወዲ ሰብ ከስተርሁ ኣብ ትሕቲ ጽላልኪ ኣዕዋፍ ተመሊሰን ገዛ ክስርሓልኪ ወዓደይ ዓደይ ዓደይ ለምለም ኩንለይ። ሕራይ፣ ሽመይ ሳልሕ ኣሕመድ ይበሃል። ኣብ ልዕሊኡ ዘለና ኣረኣእያ ናይ ብሓቂ ጽቡቕ እዩ። ወላ ካብቲ መጀመርታ ክንጅምሮ ከለና እውን ነቲ ዊንድ ብሬክ እንደገና ከዓ ንመጻኢ ንራእይ ጽቡቕ ምዃና ኢና ተበጊስና ነርና። ሳልሰይቲ ከዓ ንምፍረ ኢና ተበጊስና ነርና፣ ንፍረ ማለት እዩ። ኣብቲ መጀመርታ እኳ ነታ ናይ 2017 ቅድሚ ምምጽኡ ክልተ ሸቶ ጥራይ ኢና ተዓዊትናሉ ኢልና ንዑ ኢና ዋላ ዕግበት ጌርናሉ ነርና። ምኽንያቱ ነታ ሳልሰይቲ ኣይረኸብናላን፣ ፍረስ ኣይረኣናላን። ሕጂ ግን ካብ 2017 ኣቶ ተስፋኣለም ካልእ ኣባል ዝወሰዶ ትምህርቲ ስለ ዘቐሰምና ግን ብጣዕሚ ኢና ተሓጒስና። ምኽንያቱ በቲ ዝተበገሶ ስለ ዝሃረምናሉ ማለት እዩ። ቀዳማይ፣ ካልኣይ፣ ሳልሳይ ዊንድ ብሬክ እንዳበልና እቲ ሳልሳይ ሸቶ ስለ ዝበቓዕናስ ናይ ብሓቂ ኢና ተሓጒስና። እስከ ሳልሕ፣ ሕጂ እስኻ ከባቢ ዓመትን ፈረቓን ልዕሊኡ እውን ኣስተምህር ኣለኻ እሞ እንታይ ኢኻ ትገብረሉ ዘለኻ እስከ ንገረኒ። ካብቲ ካብ በዓል ተስፋኣለም ዝወሰድካዮ ድዩ? ካብ በዓል ዳንኤል ብተዘዋዋሪ መንገዲ ትረኽቦ ዘለኻ ሓበሬታ ድዩ? እንታይ ትገብረሉ ኣለኻ ነቲ ተምሪ እስከ ፍረ ምእንቲ ዝያዳ ክበቅም? መጀመርታ በዓል ተስፋኣለም ምስ ተምሃሮ እሶም እዮም ንዓና ምሂሮምና። ምሂሮምና ማለት እዩ። ካብ ማይ ኣሰታትዩ ጀሚርካ፣ ወላ እቲ ኣደቓቕሉ ጀሚርካ፣ ብዙሕ ነገራት ኢና ከሲብና ካብ 2017 ጀሚርካ። ድሕሪኡ ምስ ተማሃርና እውን ዳንኤል ሚኒስትሪ ሕርሻ እዚ ክሳብ ሕጂ ካብ ጎንና ኣይተፈለየን። ክሳብ ዝቐረባ መዓልታት መፂኡስ እንታይ ኣሎ ጉድለት ካይሉ ገይልስ ይሕብረና እዩ። ንሕና እውን ደዊልና ከምዚ ኣሎ፣ ባልዓት ከምዚ ኣሎ፣ ዋላ ከምዚ ድኹዒ የድልየና ኣሎ ገለ ኢልና ንነግሮ ኢና። ሕጂ ናቶም ሓገዝ ጽቡቕ እዩ። ምክንያቱ ብኦም ኢና ካብ ኣብዚ ደረጃ በፂሕና። እቲ ክንክን ከኣ መሊስና ከኣ ምስቲ ግዜ ብዙሕ ዝገበሩ ሰራሕተኛታት ስለ ዘለዉና ምስቲ ግዜ ተለማሚዶሞ ጽቡቕ ክኢሎሞ፣ ዋላ ካብቲ ማይ ምስታይ ጀሚርካ ኣብቲ መፍረ፣ ኣብቲ ኣደቓቕላ ከዳቕልዎ ከለዉ ማለት እዩ፣ ዋላ ኣብቲ ፍረ እቲ መወዳእታ። ሕጂስ ጽቡቕ ኢና ዘለና ንብል። እስከ እቲ መስርሕ ኣረድኣኒ። ንኣብነት በብሳልስቲ ድዩ ማይ ዝሰቲ ዘለዎ? ከመይ ኢኹም ተስትይዎ ዘለኹም ምስቲ ዘለኩም ኣግራብ? ኣግራብ ክሳብ 1200 ኣግራብ ዝኸውን ኣለና። ማይ ሽግር የብልናን፣ ማይ ወላ ሓንቲ ሽግር የብልናን። ኣሰታትያ ማለት እዩ። ተናለ ኢና ንስትዮ። ንሓንቲ ገረብ ከኣ ክሳብ 350 ሊትሮ ዝኸውን እዩ ዝሰቲ። ክንደይ ይጽንሕ እሱ? ክሳብ ሰሙን። ሕራይ። ዝበዝሐ ክሳብ ሰሙን፣ ካብ ሰሙን ክሓልፍ የብሉን። ብፍላይ ኣብቲ ፍረ ዘለዎ ግዜ ግን ካብ 3 መዓልቲ ክሳብ 4 መዓልቲ እዩ ክጸንሕ ዘለዎ። ኣብቲ ፍረ ከሎ ኸዓ መወዳእታ ምስ በሰለ ዳርጋ ተቋርጸሉ ኢኻ። ክሳብ ተቖሪጹ ክሳብ ዝውዳእ ተቋርጸሉ ኢኻ። ካልኣይ ኣብቲ ናይ ድኹዒ ኣገባብራ እውን ክሳብ 20 ሰንቲ ዝኸውን ድኹዒ ትገብረሉ በቲ ዝግብኦ በቲ ዓመት ካብ 1 ክሳብ 4 ዓመት ዘለዋ ተኾይና ክሳብ 3 ኪሎ ድኹዒ ትገብረላ። ካብ 5 ክሳብ 9 ዓመት ተኾይና ክሳብ 3 ኪሎ፣ 4 ኪሎ እንዳበልካ እንዳወሰካ ኢኻ ትኸይድ። እዚታት ኩሉ ምስ ገበርካላ ግን ተኽሊ ናይ ብሓቂ ከምቲ ሓረስታይ ዝዘርኦ ዝዓጽድ ልክዕ ከምኣ ኢና። ኣብ ግብርኻ ስለ ዝረኣናያ ወላ ሓንቲ ጽቡቕ ታሽሚና ቀሲምናላ ዘለና። ከምዛ ዝበሉኻ ከዓ ካብ 2017 ጽቡቕ እቶት እንዳረኸብናሉ ኢና ንኸይድ ዘለና። ሕጂ ንኣብነት 2017 ክንደይ ኪሎ ዝኸውን ረኺብኩም ከም ፈላሚ ዝኾነ ዝረኸብኩሞ እቶት? ክንዲ እኳ ክብለካ ርእየካ ግን ነዚ ዝረኸብናዮ ብሓንሳብ ኣይኮነን ዝመጽእ፣ ብሓንሳብ ኣይኮነን ዝፈሪ፣ ኣብ ዝተወሰነ ግዜ እዩ ዝፈሪ። ሕጂ እተን ዝፈረያ ከዓ ንገለ ትካላት ወይ ክበላሾ ስለ ዝኽእል ክሳብ 15 ገለ መለታት ኪሎ ዝኸውን ንትካላት ገለ ኢና ስራሕ ነብል ነርና። ዝፈረየሉ ግዜ ከዓ ካብ ወርሒ 3 ጀሚሩ እዩ መርዓት ከምዚ መርዓት ዝብል ኣሎ። እሱ ምስ ኣውፀ ካብ ፍረ ዝበፅሓሉ ከዓ ናብ ወርሒ 5 6 እዩ። ካብኡ እንዳበሰለ ገለ ምስ ከደ ከዓ ክሳብ መወዳእታ 9 ወርሒ ከዓ ይፀንሕ ማለት እዩ። ካብ ጨራሩ፣ ካብ ዝተፈላለየ ባልዓት ብኸመይ ትከላኸልዎ ነቲ ክበስል ዝደለየ ፍርያት? ኣለና። ከምዚ ኔት ኣሎ ንጥቀመሉ። እሱ ካብ ደገ ዝመፅእ ግን ኔት ጌርና ንሽፍና ኢና። ንኣብነት ሳልሕ፣ ነተን ኣግራብ ብኸመይ ተለልየን? እዚኣ ክንድዚ ዓመት ገይራ ኣላ፣ እዚኣ ክንድዚ ዓመት ገይራ ኣላ፣ እዚኣ ክንድዚ ዓመት ገይራ ኣላ ኢልካ፣ ንኽትጠቕሰን መለለይ እንታይ ምልክት ትገብረለን? ብኸመይ ተለልየን እተን ኣግራብ? መለለይ፣ ምስ ሚኒስትሪ ሕርሻ ምስ ኣቶ ዳንኤል ናብ ቀዳማይ እውን ገይርና ነይርና። እሱ እዩ ከዓ ቀንዲ ሓበሬታ ድበና ነይሩ። እሶም ብሳይነስ ጽቡቅ ገይሮም ኣጽኒዖም ስለ ዘለዉ፣ ጽቡቅ ኣላ። ኩሉ ግዜ ስለ ዘሎ ከዓ፣ ምስኡ ኢና ተረዳኢና ንሰርሕ ዘለና። ግን እሱ ብዝሃበና መሰረት ከዓ ንሕና እዚኣ ክንደይ ገይራ ኣላ፣ እዚኣ ከመይ እያ፣ ከዓ ኣረዲና ኣርእዩና እዩ። ምናልባሽ ንምንታይ ረዛሕቱ ዘምጻልካ ዘለኹ፣ ብመንጽር ዕድመ እቲ ድኹዒ እውን ክውስኽ ስለ ዘለዎ፣ ሕጂ እዚኣ ክንድዚ ዓመት ገይራ ኣላ፣ ክንድዚ ድኹዒ ግበሩላ፣ እዚኣ ክንድዚ ገይራ ኣላ፣ ክንድዚ ድኹዒ ግበሩላ እናበልካ እውን ክትከይድ ምእንትን ምፍላጠን ስለ ዘገድስ፣ ኣብ ከምኡ ከመይ ኣለኹም ንምባል ኢለ ሳልሕ። እወ፣ ጽቡቅ ኣለኻ። ክንደይ ዓመት ገይራ ኣላ፣ ሓደ በታ ቁመት እውን ክትፈልጣ ትኽእል ኢኻ። ምክንያቱ ክንደይ ጨንፈር ሒዛ ኣላ፣ እወ። እወ፣ ካብታ መርዓት ክሳብታ እግሪ ክንደይ ገይራ ኣላ፣ ንሓንቲ ዓመት ዙርያስ ክንደይ ወስደላ። ኣብ 2 ዓመት ክልተ ጨንፈር ተውፅኦ 2 ዓመት ትብላ፣ ሰለስተ ተገይራ ኸዓ 3 ዓመት፣ ከምኡ እንዳበላ እያ ትኸይድ። ሕጂ ኦኬ። 10 ዓመት ገይራ ድያ፣ 11 ዓመት ገይራ ድያ፣ በቲ ጨንፈር ብድሙ ትፈልጦ ትኽእል እያ። ድኹዒ ክትገብረላ ግዜ ኸዓ እዚኣ ክንድዚ ዓመት ኣለዋ እሞ ክንድዚ ድኹዒ የድልያ ኢልካ ኸዓ ትገብረላ ማለት እዩ። እስከ ሳልሕ፣ ሕጂ ናይ ተምሪ ተኽሊ ክተኽሉ ንዝደልዩ ጀመርቲ እንተ ደኣ ኣለዉ፣ ንዖም እንታይ መዓዳ ክትቦም ትደሊ? እንታይ መልእኽቲ ከተመሓላልፈሎም ትደሊ? ናይ ብሓቂ ተምሪ ብጣዕሚ ስራሕ ዘድልዮ እዩ። ስራሕ ጥራይ ዘይኮነ ኸዓ ፍልጠት ከኣ የድልዮ እዩ። ቅድሚ ሕጂ ንሕና ካብ 2003 ክሳብ 16 ወላ ሓንቲ ኣፍልጦስ ኣይነበረን። በታ ንውንዲ ብሬክ ዶ ንገለ እንዳበልና ኢና ንኸይድ ነርና። ድሕሪኡ ግን እቲ ፍረ ስለ ተረኽቦ ካልእ ሓረስታይ እውን ነዚ ክሰርሕ ይኽእል ዝብል ግምት ጌርና ማለት እዩ። በቲ ዝረኣናዮ ማለት እዩ። ዝኾነ ሓረስታይ ተመጺኡ ከምዚ ዓይነት ሰሪሑ ፍልጠት ሃልዮ ዝኾነ ክሰርሕ ከም ዝኽእል ጥራይ ክነግር ፈቱ ማለት እዩ። ምክንያቱ ፍረ ርኢናሉ ኢና፣ ክንደይ ወጻኢታት ገይሩ ኸዓ ካብ ደገ ይኣቱ ስለ ዘሎ፣ ነዚ ናይ ደገ ወጻኢ ኸዓ በዚ ኣብ ውሽጥና ዘሎ ሓረስቶት ጌርና ኸዓ ክንሽፍኖ ምዃንና ኩሉ ሰብ ብኣፍልጦ ተልይዎ ከነተግብሮ ምዃንና ጥራይ ርዳእ ዝኽእል ማለት እዩ። ሳልሕ ኣሕመድ፣ ብጣዕሚ ስለ ዝሃብካኒ ርእይቶ የመስግነካ። የቐንየለይ። የቐንየለይ። ሆይ ሆይ በሉ ናብ ጓዚ ሻማ በዳንስቲ፣ ጎረና ኣቢሉ ለምሊሙልና ሰቲ፣ ዒላና ፈልፊሉ ጽሩይ ማይ ክንሰቲ። ወዓደይ ዓደየ ዓደይ ለምለም ኩንለይ። ዝኸበርኩም ሰማዕትና፣ ንኣቶ ኣብርሃም ጊለ፣ መንእሰያት ተስፋ ኣለም ዘካርያስን ሳልሕ ኣሕመድን ካብ ኣህጉራዊ መዕርፎ ነፈርቲ ምጽዋዕ ስለቲ ዝገበሩልና ምትሕብባር ብልቢ ነመስግን። ኣብ ናይ ጽባሕ ፈነወና ኣብ ሕርሻ ተኽሊ ተምሪ ተዋፊሮም ምስ ዝርከቡ መምህር መልኣከ ገብረ ክርስቶስን ዓብደላ ኣልስወይልሕ ሕወይሚድ ዝተገብረ ዝርርብ ከነቕርበልኩም ኢና። ናይ ሎሚ ግን በዚ ክንዛዝም። ሰላም። ርባይለይ ተሎ ገረበይ ምጭውቲ፣ ወዲ ሰብ ከስተርሁ ኣብ ትሕቲ ጽላልኪ ኣዕዋፍ ተመሊሰን ገዛ ክስርሓልኪ። ወዓደይ ዓደይ ዓደይ ለምለም ኩንለይ። ሆይ ሆይ በሉ ናጉባዝ ሻማ በናንስቲ ጎረና ኣቢሉ ለምሊሙልና ሰቲ ዒላና ፈልፊሉ ጽሩይ ማይ ክሰቲ። ወዓደይ ዓደይ ዓደይ ለምለም ኩንለይ። ወዓደይ ዓደይ ዓደይ ለምለም ኩንለይ። ወዓደይ ዓደይ ዓደይ ለምለም ኩንለይ።